ኣብዘን ክልተ መዓልቲ ዝገበርናዮ ዋዕላ ትግራይ ኢልና ሱቕ ኢልካ ብሃንደበት ዝመፀ ኣይኮነን። ነዊሕ ግዜ ወሲድና ቅድሚ ወርሒ እውን ክንገብሮ እንተዳሊና ብዝኾነ ዝተፈጥረ ኩነታት እምበኣርከስ ርግእ ኢልና እውን ናብቱ መድረኽ ክንኣቲ ብዝብል እንተመያይጥናሉ፣ እንተመኻኺርናሉ፣ ካብ ወርሒ ንላዕሊ ግን ኣይንጸበ። እቲ ኩነታት ካብ ኢድና ይወፅእ ኣሎ። ህዝቢ ትግራይ ዝምነዮ ነገራት እናተሸርሸሩ ህልውንኡ እውን ናብ ምጥፋእ ዝኸደሉ ኩነታት እናተፈጥረ ስለ ዝኾነ፣ እቲ ዋዕላ እዙይ ንግበሮ ክንብል እንከለና ቴማ እውን ንሓዘሉ። እቲ ውዕሊ ፕሪቶርያ ከምቱ ዝተገልጸ ንብዙሕ ነገራት ውሕስና እውን ስለ ዝኾነ ኣብኡ ኣድሂብና ንኸይድ ብዝብል እውን እቲ ቅድሚ ሕዚ ሓሲብናዮ ዝነበርና ናብ ሽዱሽተ ሸውዓተ ወረቓቕቲ ናብኡ ካብ ምግባር ብዝተወሰነ መልክዑ ወረቓቕቲ መማየጢ ገይርና ንኺደሉ ብዝብል ነዚ እውን ክገብሩ ዝኽእሉ ሰባት እውን ሓሪና ዝኸድናሉ ከይዲ እዩ ነይሩ። እዚ ክንገብር እንከለና እቲ ዋና ሕዚ እውን ዝንብሎ ዘለና ካብቲ ገዛ እውን ዝሰማዕናዮ ግዝኣታዊ ሓድነትና፣ መሬትና፣ ካብ ኩሉ ንላዕሊ እውን ህዝብና ተፈናቒሉ ናብ መረበቱ ኣብ ዘይተመለሰሉ ኩነታት ዝንገብሮ ኩሉ ጻዕርታት ንዕኡ ኣብ ምፍጻም ዘኸይድ ዘተ ንግበር እዩ። ብራኸ ትግራይ ኢልና መጀመርያ ኣብዚ ክንጅምር እንከለና ዝበልናዮ እውን ዘተ፣ ዘተ፣ ዘተ ክቕጽል ኣለዎ እዩ። ኣብዘን ናይ ክልተ መዓልቲ ዋዕላታት ዝረኣናዮ እውን ንዘተ ዝኹልፍ ነገር የለን። ግን ዘተ ገይርካ ድማ ናብ ንቡር መፍትሕታት እውን ምእቶ ዝብል ናይቲ ዋዕላ እውን መግለፂ ሕዚ ዝሃብናሉ እውን በዚ እዩ። እተን ኣቕሚጥናየን ዘለና መጠቓለልታት እውን ንቐጻላይ ክንሰርሐን ዝንኽእል ሕድሪ ኢና ንወስድ ዘለና ከም መዳለውቲ። ሱቕ ኢልና ኣይንሪኦን። እተን ኢልናየን ዘለና ክሳብ ዝፍጸማ እውን ክቕጽል እዩ እቲ ቃልሲ። ሰላማዊ ቃልሲ ኢልና ኣለና። ሰላማዊ፣ ሰላማዊ፣ ሰላማዊ። ህዝብና እውን ሰላም፣ ሰላም፣ ሰላም ስለ ዝብል ዘሎ። ኣብዚ ከይዲ እዚ ዝንገብሮ ዘለና ቃልሲ እውን ናብ ህዝብና እውን ወሪዱ እውን ክንፈጽሞ ዝንኽእለሉ ኣክሽን ፕላን ክነውጽእ ኢና ዝብል እውን ምርዳእ ኣሎ እዩ ኣብቲ ኣላያንስ። ህዝቢ ዘይሓዘ ቃልሲ ድማ ምንም ውጽኢት ከም ዘየብል እውን ተቢሉ እዩ። እታ ሓፍትና ዘቕመጠታ ሕዚ እውን ኣነ ኣንቶ ዶክተር ታደለ እውን ኮት ገይርዋ እዩ። በላሓት ኢና እናበልና በላሓት ዝኾኑ መራሕቲ ዘይንፈጥረሉ ፍርሒ እዩ እተበሃል ዘሎ። ሕዚ እውን እዚ ይዕብለለና ኣሎ። ካብዚ ንውፃእ፣ ካብዚ ንውፃእ። ህዝብና እውን ነዳምፅ። ዋዕላ እዚ ጌርና ኣለና። ሕፅር ብዝበለ መድረኽ እውን ገምጊምና ካብዚ ዘሎ ውፅኢት እውን ከመይ ጌርና ንኸዶ ኢና ዝብል ብቐፃላይ እውን ካብ ህዝቢ ዝንሰምዐሉ መድረኻት እውን ኣካይድካ ብሬድዮ ክኸውን እዩ፣ ብቴሌቪዥን ክኸውን እዩ፣ ብካልኦት መካኒዝም ጌርና እውን ህዝብና እውን እናዳመፅና ናብ ቀፃላይ ቃልሲ ዝንኸደሉ ስለ ዝኾንና ሎሚ ዝረኣኽዎ፣ ትማሊ እውን ሎሚ እውን ዝረኣኽዎ ኣብዚ ዝተንሸራሸረ ሓሳባት ብነፃነት ኮይኑ እውን ሓላፍነት እውን ብምውሳድ፣ ሓላፍነት እውን ናብ ካልኦት እውን ብዘየግልስ መገዲ ኩልና እውን ተሓተትቲ ኮይንና ዝንኸደሉ መንፈስ የርኢ። እዙይ ንዓና ዓብዪ እዩ፣ ዓብዪ ዕማም እዩ። ካብዚ ዝወፅእ ሓሳባት ኩሉ እውን ብቐፃላይ እውን ምንም ዓይነት ምኹላፍ ብዘይብሉ እከለ እንታይ ከምዚ በለ፣ እከለ እቲ እንታይ በለ ዝብል ናይ ባዕሉ ናይቱ ግን ናይቱ ሓሳብ ኣይኮነን። እቲ መድረኽ ብነፃ ክኸይድ እውን ክሳብ መወዳእታ እውን ንኸዶ ኢና። ምኽንያቱ ሓሳባት እዩ። ሓሳባት እንድሕር ሃልዩና ካብቲ ሓሳባት ድማ እናፀሞቕና ናብ ተግባር ዝንኸደሉ መገዲ ስለ ዝኾነ ነዚ ዘዳለኹም ኣካላት እውን እናመስገንኩ ብሕልፊ ድማ እዚ ክግበር USAID እውን ንዝገበሮ ሓገዝ እውን እናመስገንኩ ብቐፃላይ ትግራይ ዝሓሸ ኩነታት ክፍጠረላ ትምነ ስለ ዘላ ነዚ ድማ ከየዕበርና ድማ ኩልና ክንቃለስ ኢና ዝብል ቃል ዝንኣትወሉ እውን ዕለት እዩ ዝብል እምነት ኣለኒ። ብኩሉ መዳዩ ካብ ትግራይ ሓድነት ወፃኢ፣ ካብ ትግራይ ህዝቢ ወፃኢ ድሌትን ባህግን ስለ ዘይብልና፣ እዚ ኣብ ግምት ወሲድና ህዝብና ናብ መረብ ስለ ዝኾነ ንኹልኹም የመስግን። ንበርትዕ። ብቐጻላይ እውን እናተዛተና ሓሳባት እናቕረብና ዘይመሓየሽ ነገር የለን ዝብል እምነት ስለ ዘለኒ የቐንየለይ።